ዝርግሐ ትካላት ጥዕና ንምስፋሕን ጠለባተን በብመድረኹን ቀዳምነታቱን ንምምላእን ብዝሓየለ ይስራሓሉ ከም ዘሎ ይፍለጥ። ከም ውፅኢቱ ድማ እተን ትካላት ኣብ ምርግጋፅ ጥዕና ሕብረተሰብ ዓቢ ኣስተዋፅኦ ይገብራ ኣለዋ። እዘን በብግዚኡ ዝተዋደዳ ትካላት ጥዕና ዝህብኦ ኣገልግሎት ንኽሕይል ምእንቲ ብቕዓት ምሕደረአን ክሕይል ከም ዝግባእ ኣየማትእን። ስለ ዝኾነ ሚኒስትሪ ጥዕና ነዚ ዓብዪ ቆላሕታ ሂቡ ክነጥፍ ጀሚሩ ኣሎ። ብዛዕባ እዚ ኣካል መብራህቱ ዘዳለዎ ጸብጻብ ኣሎ፣ ኤልሳ ተስፋ ማርያም ከተቕርቦ እያ። ሓያልን ዝተዋሃደን ምሕደራ ትካላት ጥዕና ብደረጃ ንኡሳን ዞባታት ንምትእትታው ሚኒስትሪ ጥዕና ሓያል ጻዕሪ የካይድ ከም ዘሎ ሚኒስተር ኣምና ኑር ሑሴን ገሊጻ። ኣብ ከተማ ባረንቱ ምስ ሓለፍቲ ትካላት ጥዕና ዞባ ጋሽ ባርካ ኣብ ዘካየደቶ ርክብ ሚኒስተር ኣምና ከም መቐጸልታ ናይቲ ዝርግሐ ትካላት ጥዕና ንምስፋሕን ጠለባተን ንምምላእን ክካየድ ዝጸንሐ ስራሓት ኣብዚ እዋን እዚ ንምርግጋጽ ብቕዓት ምሕደራ ትካላት ጥዕና ልዑል ኣድህቦ ተዋሂብዎ ይስራሕ ከም ዘሎ ጠቒሳ፣ ኣብ ምምሕዳራት ከባቢ ዝርከባ ትካላት ጥዕና ኣብ ማእከል ንኡስ ዞባ ዝመሓደራሉን ጠለባተን ብቐረባ ዝማልኣሉን ኣገባብ ኣሰራርሓ ተኣታትዩ ምህላው ኣብሪሃ። ሚኒስተር ኣምና ኣስዒባ፣ ተልእኾ ሚኒስትሪ ጥዕና ህዝቢ ኣብ ቀረብኡ ዝተማልአ ጥዕናዊ ኣገልግሎት ክረክብ ምጽዓት ምዃኑ ብምምልካት፣ ዛጊት ኣብ ምክልኻልን ምፍዋስን ዝተፈላለዩ ሕማማት፣ ዝርግሐ ትካላት ጥዕና፣ ኣቕርቦት ሕክምናዊ መሳርሒታትን መድሃኒትን፣ ከምኡውን ኣብ ምሕያል ብቕዓት ሞያውያን ተረጋጊጹ ዘሎ ዓወት ዘተባብዕ ምዃኑ ብምሕባር፣ ኣብ መጻኢ ጽፉፍን ስሉጥን ኣገልግሎት ንምውዳድ ጻዕሪ ከም ዝካየድ ኣገንዚባ። ኣብ ሚኒስትሪ ጥዕና ዳይረክተር ጨንፈር ፖሊስን ውጥንን ኣቶ ተወልደ ዮሃንስ ኣብ ዘቕረቦ መጽናዕታዊ ወረቐት፣ ትግባረ መደባት ሚኒስትሪ ጥዕና ኣብ ባይታ ዝንጸባረቐሉ ቅርጡውን ብቑዕን ምሕደራ ኣብ ንኡሳን ዞባታት ጋሽ ባርካ ተጀሚሩ ከም ዘሎ ብምሕባር፣ ተሳተፍቲ ዕላምኡ ብግቡእ ተረዲኦም ኣብ ምዕዋቱ ኣበርቲዖም ክሰርሑ ተላብዩ። ተሳተፍቲ ኣብ ዝሃብዎ ርእይቶ፣ ጎኒ ጎኒ እቲ ንምሕያል ንኡስ ዞባታት ዝተኣታቶ ዘሎ ኣሰራርሓ፣ ኣቐዲሙ ከጋጥሞም ዝጸንሐ ምድንጓይ ቀረብ መድሃኒት፣ ሕጽረት መደቀሲ ሕሙማት፣ ዋሕዲ ክፍልታትን ካልእ ጸገማትን ክፍታሕ ኣዘኻኺሮም። ሚኒስተር ኣምና ኑር ሑሴን ኣብ መወዳእታ፣ መብዛሕትኦም ዝቐረቡ ጠለባት ምስዚ ተኣታትዩ ዘሎ መደብ ምሕያል ንኡሳን ዞባታት ምሉእ ፍታሕ ከም ዝረኽቡ፣ ብፍላይ ሕጽረታት መደቀሲ ሕሙማት ኣብ ዝቕጽል ቀረባ ኣዋርሕ ክፍታሕ መደብ ከም ዘሎ ኣነጺራ። ኣመሓዳሪ ዞባ ጋሽ ባርካ ኣቶ መሓመድ ሓምድ ብወገኑ፣ ምምሕዳር እቲ ዞባ ከም ወትሩ መደባት ሚኒስትሪ ጥዕና ኣብ ባይታ ብግቡእ ንኽትግበር ምትሕብባሩ ከም ዘዕዝዝ ኣረጋጊጹ። ብዛዕባ እዚ ተወሳኺ መብርሂ ንኽበና ሚኒስትር ጥዕና ዳይሬክተር ጨንፈር ፖሊስን ውጥንን ኣቶ ተወልደ ዮሃንስ ብቴሌፎን ክንውከሶ ኢና። ሰላም፣ ከመይ ኣምሲኻ ኣቶ ተወልደ? ሰላም፣ ከመይ ኣምሲኹም? ግርም። ኣብዚ እዋን እዚ ንምርግጋጽ ብቕዓት ምሕደራ ትካላት ጥዕና ልዑል ኣድህቦ ተዋሂቡ ይስራሕ ከም ዘሎ ኣብቲ ዜና ተጠቒሱ ኣሎ። እዚ እንታይ ማለት እዩ? እንታይ እዩ ኸ ዕላምኡ? እወ፣ እዚ እንታይ ብሃንደበት ዝመጸ ኣምር ኣይኮነን። ሚኒስትሪ ጥዕና ኣብ ዝሓለፈ ዓመታት ብቕዓት ኣገልግሎት ንምሕያል መሰረታዊ ስራሕ ክሰርሕ ጸኒሑ። እዚ ኸኣ ካብቲ ምድላው ናይ 5 ዓመት ስትራቴጂያዊ ውጥንን ሃገራዊ ፖሊሲ ጥዕና ምንዳፍን ተበጊሱ ኣብ ውሽጢ ማእከላይ ቤት ጽሕፈት ሚኒስትሪ ጥዕና ነዚ ንምትግባር ነቲ ናይ 5 ዓመት ስትራቴጂያዊ ውጥን ንምትግባር ዘኽእል ዳግመ ምትዕርራይ ወይ ሪስትራክቸሪንግ ክገብር ጸኒሑ። እሱ ጥራይ ዘይኮነ ኣብ ዞባታት ወሪዱ ናይ ጥዕና ሓለፍቲ ናይ ዞባታትን ናይ ምምሕዳር ሓለፍትን በብእዋኑ እናቐያየረ ካብኡ ሓሊፉ እውን ኣብ ደረጃ ንኡስ ዞባ ወሪዱ ብቑዕ ኣገልግሎት ጥዕና ኣብ ደረጃ ንኡስ ዞባ ከም ዝህሉ ንምግባር ከም መቐጸልታ ናይቲ ዝካየድ ዝጸንሐ ስራሓት ንምትግባር ተባሂሉ እዩ ኣብዚ እዋን ዝስራሓሉ ዘሎ ማለት እዩ። ስለዚ እቲ ሓፈሻዊ ዕላማ ናይዚ ተበግሶ እዚ ካብቲ ሓፈሻዊ ዕላማ ናይቲ ሚኒስትሪ እውን ዝፍለ ኣይኮነን። ኣብ መትከላት መሰረታዊ ክንክን ጥዕና ዝተመርኮሰ ብቕዓቱ ዝተሓለወ ውሕስነቱ ዝተረጋገጸ ኣገልግሎት ጥዕና ንህዝብን ምቕራብ እዩ። እዚ እቲ ሓፈሻዊ ዕላማ ኮይኑ ነዚ ንምብቃዕ ዘኽእል ካልኦት ዝርዝር ዕላማታት እውን ኣለዎ። ሓደ ብቑዕን ብግቡእ ዝሰርሕን ስርዓተ ጥዕና ኣብ ደረጃ ንኡስ ዞባ ከም ዝህሉ፣ ኣብ መንጎ ዞባን ምምሕዳር ከባቢታትን ሓደ ሓያል መራኸቢ ሰንሰለት ከም ዝህሉ ንምግባር፣ ምሕደራዊ ዓቕሚ ናይቲ ስርዓተ ጥዕና ንምሕያልን ኣብ መወዳእታ ከኣ ህዝቢ ዝሳተፎ ኣገልግሎታት ከም ዝረጋገጽ ንምግባር እዩ ማለት እዩ። ስለዚ ነዚ ንጹር ዕላማታት እዚ ንምውቃዕ ሚኒስትሪ ጥዕና ኣብዚ እዋን እዚ ከም መተግበሪ ሜላታት ዝተጠቕመሎም ሓደ ቤት ጽሕፈት ጥዕና ኣብ ደረጃ ንኡስ ዞባ ኣቑሙ ኣሎ። ነቲ ቤት ጽሕፈት ብግቡእ ንኽሰርሕ ዝሕግዝ መሳለጥያታት ናይ ቤት ጽሕፈት ከም ኮምፒውተር፣ ፈርኒቸራት ወዘተ ዝኣመሰለ እውን ምስ መሻርኽቱ ተሓባቢሩ ቀሪቡ ኣሎ። ነቲ ጉጅለ ምሕደራ ጥዕና ንስራሕ ዝሕግዝ መምርሒታት፣ መወከሲታት፣ ጽሑፋት እውን ተቐሪቡ፣ ተዳልዩ፣ ተዘርጊሑ፣ ብቕዓትን ዓቕምን ናይቲ ጉጅለ ምሕደራ ወይ ማነጅመንት ቲም ኣብ ደረጃ ንኡስ ዞባ ንምሕያል ዘኽእሉ ካልኦት ዝተፈላለዩ ጽሑፋት ተዳልዮም እውን ተዓዲሎም ኣለዉ ማለት እዩ። ስለዚ ነዚ መሰረት ጌርካ እቲ ቤት ጽሕፈት ኣብ ደረጃ ንኡስ ዞባ ክቐውም ዝድለ ዘሎ እንታይ ዕማማት እዩ ክህልዎ ንዝብል ሕቶ፣ ትካላት ጥዕና ብቑዕ ኣገልግሎት ከም ዝህባ ምግባርን ምርግጋጽን እዩ። ኣብ ውሽጢ ንኡስ ዞባ ካብ ኮማዊ ሆስፒታል ጀሚርካ ማእከላት ጥዕና፣ መደበራት ጥዕና፣ ከምኡውን ኣብ ውሽጢ እቲ ምምሕዳር ከባቢታት ኮም ዝሰረቱ ኣገልግሎት ጥዕናታት ኣሎ። ነዚ ኩሉ ብብቕዓት ከም ዝሰርሕ ንምግባር፣ ንምቁጽጻርን ንምሕያልን እዩ። ነዚ ንምግባር ከኣ ብቑዕ ምሕደራ ስርዓተ ሓበሬታ ከም ዝህሉ ምርግጋጽ። እንታይ ማለት እዩ እዚ? ሓበሬታ ብእዋኑ ከም ዝእከብን ተመስሪሑ ንውሳኔ ድሉው ከም ዝኸውንን፣ ኣኪብካ ናብ ላዕሊ ሰዲድካ ብደረጃ ሃገር ተመስሪሑ ግብረ መልሲ ምጽባይ ጥራይ ዘይኮነሲ፣ ኣብቲ ዝተኣከበሉ ቦታ ብእዋኑ እቶም ዝኣከብዎ ኣካላት ወይ እቶም ወሃብቲ ኣገልግሎታት ከም ዝጥቀምሉ፣ ኣብ ሰራሕተኛታት መንፈስን ምትሕግጋዝን፣ ምትሕግጋዝ ምምላእን ምትሕግጋዝን ናይ ቲም ስፒሪት ናይ ኩሉ ኣባል ከም ዝህሉን ኩሉ ኣባል ተተባቢዑን ኣፍራይነቱን ኣድማዕነቱን ወሲኹ ከም ዝሰርሕ ምግባር፣ ምስ ናይ ዞባ ውጥን ጥዕና ዝቃዶን ኣብ ናይ ሴክተር ስትራተጂያዊ ውጥን ምርኩስ ዝገበረን ናይ ንኡስ ዞባ ዓመታዊ ውጥን ምድላውን ምትግባርን ምግምጋምን፣ ስሩዕ ሓጋዚ ቁጽጽር ኣብ ኩለን ትካላት ጥዕና ኣብ ውሽጢ እቲ ንኡስ ዞባ ዝርከባ ከም ዝካየድ ምግባር፣ ኣብ መወዳእታ ከኣ ተሳታፍነት ህዝቢ ኣብ ጉዳያት ጥዕንኡ ምርግጋጽን ምውሃድ ሴክተራት፣ ናይ ዝተፈላለያ ሴክተራት ኣብ ውሽጢ እቲ ንኡስ ዞባ ዘለዋ ንምርግጋጽን እዩ ማለት እዩ። ኣብ ምምሕዳራት ከባቢ ዝርከባ ትካላት ጥዕና ኣብ ማእከል ንኡስ ዞባ ዝመሓደራሉን ጠለባተን ብቐረባ ዝማልኣሉን ኣገባብ ኣሰራርሓ ተኣታትዩ ምህላው ኢኻ ክትገልጸልና ጸኒሕካ እሞ፣ እዚ ብኸመይ ተግባራዊ ክኸውን ኣቶ ተወልደ? እወ፣ ተግባራዊ ንክኸውን እዚ፣ ከምቲ ኣቐዲመ ዝጠቐስኩዎ፣ እቲ ንኡስ ዞባ ከም ሓደ መራኸቢ ሰንሰለት ወይ ቀለቤት ኣብ መንጎ ዞባን ኣብ መንጎ ምምሕዳር ከባብን ምዃኑ ብሩህ እዩ። ሕጂ እቲ ዝድለ ኣገልግሎታት ካብ ዞባ ናብቲ ናይ መወዳእታ ተጠቃሚ ህዝቢ ንምርግጋጽ ብመገዲ ሓያል ምሕደራዊ ናይ ጥዕና ምሕደራ ኣብ ንኡስ ዞባ እዩ ክረጋገጽ ዝኽእል። እዚ ብግብሪ ዝተረጋገጸ ኣብ ዝተፈላለያ ሃገራት እውን ዝስራሓሉ እዩ ማለት እዩ። ኣብ ደረጃ ንኡስ ዞባ ርእሱ ዝኸኣለ ሓደ ቤት ጽሕፈት እንድሕሪ ቆይሙ፣ ንህሉው ኩነታት ጥዕና ናይ ህዝቢ ኣብ ውሽጢ ንኡስ ዞባኡ ብግቡእ ገምጊሙ፣ እዋናዊ ዝኾነ ስጉምቲ ክወስድ ተኽኢሉ፣ እዋናዊ ዝኾነ ሓበሬታ ቀሪቡ ንላዕሊ ከመሓላልፍ ተኽኢሉ፣ እዋናዊ ዝኾነ ስጉምቲ ካብ ሃገር እውን ከም ዝመጽእ ንምግባር እንድሕሪ ሰሪሑ፣ ኣባላት ብግቡእ ተሓጋጊዞም ከም ዝሰርሑን ናይ ምምላእ መንፈስ ከም ዝህልዎን ክገብር እንተኽኢሉ፣ ንዝኾነ ክመጽእ ዝኽእል ባህርያዊ ሰብ ሰርሖ ሓደጋ እውን ድሉው ከም ዝኸውን እቲ ትካላት ጥዕና ክገብር ተኽኢሉ፣ እቲ ዝድለ ዕላማ ክውቃዕ ይከኣል እዩ ዝብል እምነት እዩ ዘለና። እቲ ምሕደራ ኣብ ገለ ከባቢታት ናይ ዞባ ጋሽ ባርካ ድሮ ተኣታትዩ ኣሎ። ምስተን ዘየተኣታተዎ ትካላት ብምንጽጻር እንታይ ብልጫታት ኣለወን እዘን ኣተኣታትየንኦ ዘለዋ ማለት እዩ? ጽፈት ስርሐን ከ ከመይ ትግምግሞ? እወ፣ ሕጂ እንታይ 14 ንኡሳን ዞባታት ከም ዘለዋ ኣብ ጋሽ ባርካ ኩላና ንፈልጦ እዩ ማለት እዩ። ሕጂ ኣብ 10 ንኡሳን ዞባታት እቲ ቤት ጽሕፈት ቆይሙ፣ እቲ ዝድለ መሳለጥያታት እውን ተቐሪቡሉ ተዘርጊሕሉ ኣሎ። ኣብተን ዝተረፋ ኣርባዕተ ድማ ኣብ ዝሓጸረ ግዜ ከም ዝቕረበሉ ክግበር እዩ ማለት እዩ። እዚ ሕጂ ከም ፈተነ ኣብ ጋሽ ባርካ እዩ ተጀሚሩ ዘሎ። ኩነታት እናተራእየ ኣብ ካልኦት ዞባታት ክዝርጋሕ እዩ ማለት እዩ። ጋሽ ባርካ ከም ዞባ ካብ ካልኦት ዞባታት ዝያዳ ዝጥመተሉ ሰፊሕ ዞባ ስለ ዝኾነ፣ ዝዓበየን ዝሰፍሐን ልምዓታዊ መደባት ዝካየደሉን ብዝሒ ትካላት ጥዕናን ብዝሒ ተገልጋሊ ህዝብን እውን ብድሕሪ ዞባ ደቡብ ርኢኻስ ብኻልኣይ ደረጃ ዝስራዕ ምዃኑን ምስ ካልኦት ጎረባብቲ ሃገራት ሰፊሕ ዝኾነ መዋሳሰኒ ዶባት ዘለዎ ምስ ኢትዮጵያን ምስ ሱዳን ስለ ዘለዎ፣ ብዓይነት ሕማማት ተሪእኻ እውን ከም በዓል ዓሶ ብቐዳማይ ደረጃ ኣብ ጋሽ ባርካ ዝርከብ ስለ ዝኾነ፣ ጋሽ ባርካ ከም ፓይሎት ወይ ድማ ከም መፈተኒ ተመሪጻ ኣላ ማለት እዩ። ስለዚ እዚ ዝተወሃሃደ ንጹር ዕላማታትን ሜላታትን ሒዙ ተበጊሱ ዘሎ ቤት ጽሕፈት ሕጂ ኢና ነቑሞ ዘለና። ቅድሚ ሕጂ ኣብ ደረጃ ንኡስ ዞባ ምሕደራ ናይ ጥዕና ኣይነበረን ማለት ኣይኮነን። እቶም ኣብኡ ዘለዉ ትካላት ጥዕናን ሓለፍቶምን ብግቡእ በቲ ዞባ እናተኣልዩ ክሰርሑ ጸኒሖም እዮም። ግን ሕጂ ንርእሱ ዝኸኣለ ብንጹር መምርሒታት ተኸቲሉ ንጹር ዕላማታት ሃልይዎ ዝሰርሕ ቤት ጽሕፈት ኣብ ውሽጢ እቲ ኣቐዲሙ ዝጸንሐ ትካላት ጥዕና ከም ዝህሉን ከም ዝቕጽልን ከም ዝሕየልን ንምግባር እዩ ማለት እዩ። እስከ ምድንጓይ ቀረብ መድሃኒት፣ ሕጽረት መደቀሲ ክፍልታት፣ ካልእ ጸገማት ምስዚ ሓድሽ ስርዓተ ምሕደራ ከም ዝፍታሕ ተገሊጹ ኣሎ። እዚ ከመይ እዩ? እወ፣ እንታይ ማለት እዩ ሕጂ? እቲ ቤት ጽሕፈት እንተቆይሙ፣ ሓላፊ ተልይዎ፣ ዝተፈላለየ ዕማማት ዝስከሙ ኣባላት ከኣ ኣብ ውሽጢ እቲ ቤት ጽሕፈት እንተ ደኣ ሃልዮም፣ ነቲ ዝካየድ ዝተፈላለየ ዕማማት ብኣድማዕነት ከም ዘሳልጥዎ ርዱእ እዩ ማለት እዩ። ኣቐዲሙ ግን ካብ ዞባ መጺኡ ናብቲ ዝለዓለ ሓላፊ ናይቲ ዝለዓለ ትካል ጥዕና፣ ናብቲ ዳይሬክተር ናይቲ ኮማዊ ሆስፒታል ወይ ድማ ናብቲ ሓላፊ ናይቲ ማእከል ጥዕና ጥራሕ እዩ እቲ ዕማም ዝግደፍ ነይሩ። ሕጂ ግን ብደረጃ ጉጅለ ወይ ቲም ዝሰርሑ፣ ነናቶም ንጹር ዕላማታት ዘለዎም፣ ተመላሊኦም ነቲ ሓፈሻዊ ዕላማ ንምብቃዕ ዘኽእል ኣወዳድባ ሒዞም ዝሰርሑ ሰባት ስለ ዘለዉ፣ እቲ ምሕደራ ዝያዳ ዝጸፈፈን ዝሰለጠን ከም ዝኸውን ዘጠራጥር ኣይኮነን። ጽቡቕ። ኣብ ሚኒስትሪ ጥዕና ዳይሬክተር ጨንፈር ፖሊሲን ውጥንን ኣቶ ተወልደ ዮሃንስ፣ ስለቲ ዝሃብካና ሓበሬታ ነመስግን። የቐንየልና። ብሩኽ ምሸት። እሺ፣ የቐንየለይ።